ጲላጦስ ከም ብሓድሽ ናብ ወጻኢ ወጺኡ፣ "እዚ ሰብኣይ እዚ ሓንቲ በደል እኳ ከም ዘይረኸብኩሉ ክትፈልጡ፣ እንሆ ናብ ወጻኢ እውጽኣልኩም ኣለኹ" በሎም። ሽዑ የሱስ ኣኽሊል እሾኽ ደፊኡን ቀይሕ ባርኖስ ተኸዲኑን ናብ ወጻኢ ወጸ። ጲላጦስ ድማ፣ "እንሆ እቲ ሰብኣይ" በሎም። ሊቃውንቲ ካህናትን እቶም ገላውን ምስ ረኣይዎ፣ "ስቐሎ፣ ስቐሎ" ኢሎም ጫውጫው በሉ። ጲላጦስ ከኣ፣ "ኣነስ ሓንቲ በደል እኳ ኣይረኸብኩሉን፣ ንስኻትኩም ወሲድኩም ስቐልዎ" በሎም። ኣይሁድ ከኣ፣ "ንሕና ሕጊ ኣሎና፣ ንሱ ንርእሱ ወዲ ኣምላኽ ገይሩ እዩ እሞ፣ ከም ሕግና ክመውት ይግብኦ እዩ" ኢሎም መለሱሉ። ጲላጦስ እዚ ዘረባ እዚ ምስ ሰምዐ፣ ኣዝዩ ፈርሀ። ከም ብሓድሽ ናብ መጋብያ ኣተወ እሞ፣ ንየሱስ፣ "ኣታ ኻበይ ኢኻ?" በሎ። የሱስ ግና ኣይመለሰሉን። ጲላጦስ ከኣ፣ "ንኣይከ ኣይትዛረበንን ዲኻ? ክሰቕለካን ክፈትሓካን ስልጣን ከም ዘለኒ ዶ ኣይትፈልጥን ኢኻ?" በሎ። የሱስ ከኣ፣ "ካብ ላዕሊ እንተ ዘይወሃበካስ፣ ኣባይ ስልጣን ኣይምሃለወካን ነይሩ። ስለዚ እቲ ኣባኻ ዘትሓዘኒ ሓጢኣቱ ዝገደደ እዩ" ኢሉ መለሰሉ። ካብኡ ንነጀው ጲላጦስ ክፈትሖ ደለየ። ኣይሁድ ግና፣ "ነዚ እንተ ፈታሕካዮ፣ ፈታዊ ቄሳር ኣይኮንካን። ርእሱ ከንግስ ዝደሊ ዘበለ ኩሉ መቐናቕንቲ ቄሳር እዩ" ኢሎም ጫውጫው በሉ። ጲላጦስ ነዚ ዘረባ እዚ ምስ ሰምዐ፣ ንየሱስ ናብ ወጻኢ ወሲዱ፣ ኣብቲ ጽፍጽፍ ዝብልዎ ብእብራይስጢ ገበታ ዝበሃል ስፍራ ኣብ መንበር ፍርዲ ተቐመጠ። ድሮ ፋሲጋ ኣስታት 6 ሰዓት ኣቢሉ ነበረ። ንኣይሁድ ከኣ፣ "እንሆ ንጉስኩም" በሎም። ጲላጦስ ዘይምብዛሕ ጫውጫው እምበር ገለ እኳ ከም ዘይጠቅም ምስ ረኣየ፣ ማይ ወሲዱ፣ "ኣነ ካብ ደም እዚ ጻድቕ እዚ ንጹህ እየ፣ ባዕልኻትኩም ፍለጡ" እናበለ ኣብ ቅድሚ እቲ ህዝቢ ኣእዳዉ ተሓጽበ። ኩሎም እቶም ህዝቢ ከኣ፣ "ደሙ ኣባናን ኣብ ደቅናን ይኹን" ኢሎም መለሱሉ። ሽዑ ንባርባን ፈትሓሎም፣ ንየሱስ ግና ገሪፉ ክስቀል ኣሕሊፉ ሃቦም።